سلام كميت خانو كبرات تخاطة تلتي جي استريو نحجي زتدالو زيناتات حيزلكم مسيالقو سناي مكتتال بعل مزي سيفيل افياشن ايرترا من قد اير ايتوبيا كابنا بناس مراك كايدو زيسان حبراراتات كوكواروس او كمزو السنة بزوصو ملكتا افليتون በዓል መዚ አብ ጋዜጣ ሐዳስ ኤርትራ ናብ ኩሎም ገያሾ መንገድ አየር ኢትዮጵያ ኢሉ አብ ዘውጾ ምልክታ ናብ ከምዝ ውሳነ ክበጽሕ ዘገደዶ ምኽንያታት ብምጥቃስ እቲ መንገድ አየር ካብ 30 መስከረም 2024 ጀሚሮ ካብ ናብን ኤርትራ ዝካየዱ በረራታት ከቋርጽ ምዃኑ ገሊጹ። በዓል መዚ ሲቪል አቪዬሽን ኤርትራ እቲ መንገድ አየር አብ ልዕሊ ካብ ናብን ኤርትራ ዝንቀሳቀሱ ገያሾ ከውርዶ ዝጸንሐን ዘሎን ዘይንቡር ንግዳዊ ንጥፈታት ብፍላይ ድማ ስልዒት ዘይፍትሓውን ዘይርትዓውን ናህር ዋጋታት ምስራቅ ምዕናው ምጥፋ ኩቱር ምድንጉያት ባልጃታት ገያሾን ካልእን ክፍጸም ምጽንሖ ገሊጾም። መንገድ አየር ኢትዮጵያ አብ 1998 ብሰንኪ ዝተወልዐ ኩናት ኤርትራን ኢትዮጵያን ካብ ናብን ኤርትራ ዘካይዶ ዝነበረ በረራታት ከም ዘቋረፀ ዝፍለጥ ኮይኖም ክልቴን ሃገራት አብ 2018 ምስ ምምጻእ ቀዳማይ ሚኒስትር አብ አሕመድ ናብ ስልጣን ድሕሪ 20 ዓመት ብ18 ሓምለ 2018 ስሩዕ በረራኡ ዳግም ጀሚሮም ካብቲ እዋናት ሒዙ ኸኣ እቲ መንገዲ ኣየር ብስሩዕ ካብ ናብን ኣስመራ በረራታት ክካይድ ጸኒሖም። ሲቪል አቪዬሽን ኤርትራ ኣብዚ መግለጺኦም መንገዲ ኣየር ኢትዮጵያ ጉድለታቱ ክእርምን ንግድያት ካሕሳ ክኸፍልን ብወገን በዓል መዚ ሲቪል አቪዬሽን ዝቐረበሉ ሕቶ ዕሽሽ ምባሉ ጠቒሶም እቲ መንገዲ ኣየር ካብ 30 መስከረም 2024 ጀሚሮም ካብ ናብን ኤርትራ ክካይዶ ዝጸንሐ በረራታት ኮቋርፅ ተወሲኑ ከም ዘሎ ብምሕባር ኩሎም ገያሾ መንገዲ ኣየር ኢትዮጵያ ጉዕዞም ከይሰናኸል ብእዋኑ ኣማራጺታት ከናድዩ ተላብዩም። ብዙሓት ተጓዓዝቲ እዚ መንገዲ ኣየር ዋጋቲ መንገዲ ኣየር ካብ ንቡር ንላዕሊ ዝተጋነነ ከም ዝኾነ ብምሕባር መረርኦም ክገልጹ ጸኒሖም እዮም። እቲ መንገዲ ኣየር ኣብ 2018 ክጅምር እንከሎ ንኣብነት ካብ ናብን ኣስመራ ናይሮቢ 400 ዶላር ዝኽፍል ዝነበረ ኣብዚ እዋን ልዕሊ 1300 ዶላር ከም ዝደየበ ዝፍለጥ ኮይኖም ኣብ ካልኦት መስመራት እውን ብተመሳሳሊ እቲ ዋጋ ኣመና ከቢድ ከም ዝኾነ ክንገር ጸኒሑ እዮም። ብዘይካዚ ቅድሚ ሕጂ እቲ ካብ ኣዲስ ኣበባ ናብ ኣስመራ ዝግበር ጉዕዞ 1 ሰዓት 40 ደቂቕን ዝወስድ ኮይኖም ዋጋ ትኬት ኣስታት 1000 ዶላር በፂሑ ዝብል መረረታት ክስማዕ ጸኒሑ ነይሮም። ብፍላይ ቅድሚ ለበዳ ኮሮና ቫይረስ ዝነበረ ዋጋ ብምጥቃስ ተጓዓዝቲ እቲ ሕጂ ዘሎ ዋጋታት ኣመና ተጋኒኒኡ ክብሉ ጸኒሖም እዮም። መንገዲ ኣየር ኢትዮጵያ እውን ነዚ መልኪቱ ኣብ ዝሃቦ ምላሽ ድሕሪ እቲ ለበዳ ኣብ ዋጋ ትኬት ወሰኽ ከም ዝተረኣየ ሓቢሩ ሪኦም። ይኹን እምበር ቅድሚ ለበዳ ኮሮና ቫይረስ ዝነበረ ዋጋ ትኬትን ሕጂ ዘሎን ብዙሕ ፍልል የብሉን ዝበለ ኮይኖም ኣብቲ ግዜ ንሓደ በረራ 279 ዶላር ከም ዝነበረ ኣዘኻኺሩ ነይሮም። እቲ መንገዲ ኣየር ንልዕሊ 75 ዓመታት ንኣፍሪቃውያን ናብ ሓደ ንምምጻእ ጻዕሪ ክገብር ከም ዝጸንሐ ብምግላጽ ንኣፍሪቃውያን ወገናትና ንምምዝማዝ ዕላማ የብልናን ክብል ገሊጾም። መንገዲ ኣየር ኢትዮጵያ ናብ ኤርትራ እንትርፎ እቲ ሓሓሊፉ ኣብ ቀዳመ ሰንበት ከቋርጾ ዝጸንሐ በረራታት መዓልታዊ በረራታት ካብ ናብን ኣስመራ ክካይድ ጸኒሑሎም። ናብ ኤርትራ ብዘይካ መንገዲ ኣየር ኢትዮጵያ መንገድታት ኣየር ግብፂ ቱርኪ ዱባይን በረራታት የካይደ እየን። ኣብ ትግራይ ንክልተ ዓመታት ድሕሪ ዝተኻየደ ኩናት ሕጋዊ ሰብነቱ ዝተሰረዘ ህወሓት ቦርድ ምርጫ እንተዘይመዝጊብዎ ኣብ ሃገራዊ ምርጫን ፖለቲካዊ ምድርኻትን ክሳተፍ ከም ዘይክእል ቀዳማይ ሚኒስትር ኣብ አሕመድ ኣፍሊጦም። ህወሓት ብወገኑ እቲ ብፖለቲካ ውሳነ ዝሰኣኖ ሕጋዊ ሰብነት ንኽምለስ እምበር ከም ብሓዱሽ ንኽምዝገብ ከም ዘይደሊ ገሊጾም። እቲ ቀዳማይ ሚኒስትር ትማሊ ኣብቲ ሃገር ምስ ዝንቀሳቀሱ ዝተፈላለዩ ፖለቲካዊ ሓይልታት ኣብ ብርክ ዝበሉ ሃገራዊ ጉዳያት ተዘራሪቢኦም። ኣብዚ መድረኽ ዘተ ምስቲ ድሕሪ ክልተ ዓመት ዝካየድ መበል ሻውዓይ ሃገራዊ ምርጫ ብዝተኣሳሰር ኣብ ዝተላዕሉ ሓሳባት ጉዳይ እቲ ክሳብ ሕጂ ሕጋዊ ኣፍልጦ ዘይብሉ ኣብ ትግራይ ዝንቀሳቀስ ዘሎ ሰልፊ ህወሓት ተላዒሊኦም።
እትውድ በሰንክት ምስ ማክላይ መንግስት ዝተፈጠረ ፖለቲካ ምስሐብ ናብ ዕጥቃው ግጭት ድሕር ምእታው ቦርድ ምርጫ ኣብቲ ሃገር ከም ፖለቲካዊ ሰልፊ ክንቀሳቀስ ዘኽእሎ ዝነበረ ሕጋዊ ኣፍልጦ ከም ዝሰረዞ ዝፍለጥ እዮም። ነዚ ኣመልኪቱ ኣብ መንጎ ሰልፍታት ብልጽግናን ህወሓትን ከምኡውን መንግስቲ ፌደራልን ግዜያዊ ምምሕዳር ትግራይን ዝተፈላለዩ መድረኻት ዘተ ክካየዱ ከም ዝጸንሑ ይዝከር። መንግስቲ ከመፈጻሚ ስራሕ ክሰርሖ ዝግባእ ስራሕ ሙሉእ ብምሉእ ሰሪሕና ኢና ዝበለ ቀዳማይ ሚኒስትር ኣብዪ ኣሕመድ እቲ ሕጂ ዝተርፍ እቲ ሰልፊ ሰላምን ሕጋዊ መንገድን ተኸቲሎም ኣብ ቦርድ ምርጫ ምምዝጋብ ከም ዝኾነ ኣመልኪቶም። ህወሓት ኣብ ውሽጢ 2-3 ሰሙን ካብኡ ትፅቢ ዝግበሩ ሰነዳት ኣማሊኦም ናብ ቦርድ ምርጫ ብምኻድ ብሕጋዊ መንገዲ ተመዝጊቦም ወይ ሕጋዊ ፍቓዱ ክምለስ ብምግባርዩ ጉባኤ ክካይድ ዘለዎ ኸኣ ይብል። እቲ ቀዳማይ ሚኒስትር ወሲኾ ከምኡ እንተዘይገይሮ ቦርድ ምርጫ ንህወሓት እንተዘይተቐቢልዎም ሕጋዊ ሰልፊኡ እንተዘይልዎ ግን ኣብ ምርጫ ክሳተፍ ኣይክእልን መንግስቲ ክኸውን እውን ኣይክእልን ክብል ገሊጾም። ህወሓት ነዚ ሕጋዊ መስርሕ ከየካየደ ድማ ሓፈሻዊ ጉባኤ ክካይድ ከም ዘይግባእ ኣጠንቂቖም። ይኹን እምበር ህወሓት እቲ ብፖለቲካዊ ውሳነ ዝሰኣኖ ሕጋዊ ሰብነት ንኽምለስ እምበር ከም ብሓዱሽ ንኽምዝገብ ከም ዘይደሊ ዋህቢ ቃል እቲ ሰልፊ ኣቶ ኣማኒኤል ኣሰፋ ንቢቢሲ ገሊጹም። ንሱ እቲ ኣብ ዝሓለፈ ወርሒ ዝተገብረ ምምሕያሽ ዝተሰረዘ ሕጋዊ ሰብነት ህወሓት ንምምላስ ዝኽእል ዘይኮነን ከም ብሓዱሽ ክምዝገብ ዘኽእል እዩ ክብል ገሊጾም። ባይቶ ወከልቲ ህዝቢ ኢትዮጵያ ብ4 ሰነ 2024 ካብ ሕጋውን ሰላማውን ፖለቲካዊ ምንቅስቃስ ወፃኢ ክንቀሳቀሱ ዝፀንሑ ፖለቲካዊ ጉጅለታት ዳግም ከም ፖለቲካዊ ሰልፊ ንምምዝጋብ ዘኽእል ድንጋገ ዝሓዘ መማሕየሺ ኣዋጅ ከም ዘጽደቐ ዝዝከር እዩ። እዚ ምምሕያሽ ንውድብ ህወሓት ሓዊሱም ኣብ ግጭት ክሳተፉ ዝፀንሑ ሓይልታት ዳግም ንኽምዝገቡ ዝኽእል ስርዓት ንምሕጋዝ ዝዓለመ እዩ። ድሕሪ ውዕል ፕሪቶርያ ኣብ ትግራይ ግዜያዊ ምምሕዳር ቆይሙ ተዛማዲ ሰላም እኳ እንተሰፈነን ፈራምቲ ስምምዕ ዝኾነ ህወሓት ሕጋውነቱ መሊሱ ክረክብ ዘይምኽኣሉ ብሰፊሑ ክዘራርብ ጸኒሑሎም። ሃገራዊ ቦርድ ምርጫ ብ2013 ዓ.ም ግእዝ ኩናት ትግራይ ስዒቡ ኣብ ተግባር ዓመፅ ተዋፊሩ ብዝብል ሕጋዊ ሰብነት ህወሓት ተሰሪዙም ንብረቱ ክውረስ ወሲኑ ምንባሩ ይዝከር። ቦርድ ምርጫ ኣብቲ ኣዋጅ ምርጫ ኢትዮጵያ ምዝገባ ፖለቲካዊ ሰልፍታትን ስነ ምግባር ምርጫ ኢትዮጵያ ብዝብል ዝፍለጥ ነባር ሕጊ ምርጫ ኣብ ጎነፅ ተሳቲፉ ዝነበረ ውድብ መሊሱ ንምምዝጋብ ሕጋዊ መሰረት ከምዝየለ ክጠቅስ ጸኒሖም። ህወሓት ብወገኑ ነቲ ውሳነ ሕጋዊ ኮነ ፖለቲካዊ ቅቡልነት የብሉን ክብል ነቲ ቦርድ ዝነቐፈ ኮይኖም ነቲ ተጀሚሩ ዝነበረ ተስፋ ሰላም ዘዕንቅፍ ምዃኑ ስጋቱ ገሊጹ ነይሮም። ነዚ ስዒቡ ኣብ መንጎ ክልቲኦም ኣካላት ወጥሪ ክፍጠር ንህወሓትን ገዛእ ሰልፊ ብልጽግናን ከዘራርብ ምጽንሑ ዝፍለጥ እዮም። እቲ ብባይቶ ወከልቲ ህዝቢ ምምሕያሽ ዝተገብረሉ ኣዋጅ ሓደ ኣብ ተግባራት ዓመፅ ክሳተፍ ዝጸንሐ ፖለቲካዊ ሰልፊ ሕገ መንግስታውን ዲሞክራስያውን ስርዓት ኣኽቢሩ ንምንቅስቃስ ከም ዝተሰማምዐ መንግስቲ ምስ ረጋገጸ እቲ ሰልፊ ብፍሉይ ኩነታት ክምዝገብ ይኽእል ይብል። እዚ ምስ ጸደቐ ድሕሪ 3 ሰሙን ሚኒስተር ፍትሒ ናብ ቦርድ ምርጫ ኣብ ዝጸሓፈ ደብዳበ ህወሓት ብፍሉይ ኩነታት ከም ፖለቲካዊ ሰልፊ ንኽምዝገብ ሓቲቱ እዩ። ህወሓት ነቲ መንግስቲ ዘንጸፎ ሕጋዊ መንገዲ ተኸቲሉ ክምዝገብ እንተዘይክኢሉ ክፈጥሮ ዝኽእል ወጥሪ ከም ዘሎ ዝገለጸ ቀዳማይ ሚኒስትር ኣብዪ እዚ ዳግም ናብ ጐንፂ ከየምርሕ ስጋት ከም ዘለዎ ሓቢሩ። ነቲ ዝተነጸፈ ሕጋዊ መስርሕ ተጠቒሙ ዝተረፍዎ ጉዳያት ኣማሊኦም ብሕጋዊ መንገዲ ጉባኤ ብምክያድ እቲ ሰልፊ ናብ ፖለቲካዊ ስርዓት ንምምላስ እንተኽኢሎም ንህዝቢ ትክልልን ካልእን ዘርብሑ ክብል ድማ መጒቱ። ሕጊ ተመሊሱ እናሃለወ ብሰላም ምፍታሕ ዘኽእል ነገር እናሃለወ ነዚ ንጐኒ ገዲፍካ ምኻድ ጽቡቕ ኣይኮነን። ንትግራይ ጥራይ ዘይኮነ ሓፈሻዊ ዕንወ ስለ ዘምጽእ ደው ኢሎም ካሓስብሉን ናብ ሰላማዊ መንገዲ ክኸዱን ተስፋ ይገብር ድማ ኢሉ ዋሃብ ቃል ህወሓት ኣቶ ኣማኒኤል ግን ኣብቲ ሕጊ ምርጫ ሕጋዊ ሰብነት ብኸመይ ከም ዝምለስ ግልጽ ስለ ዘይኮነን ተወሳኺ ሕጊ ብምድላው እቲ ዝተሰረዘ ሕጋዊ ሰብነት ክምለስ ይገበር ዝብል ዝርርብ ነይሩ ይብል።
نزم معقف حقي آبن سبيلو زنبرنا أوانيو تأواج ووصي زبل آتو آماني ال تيز تمحيش أواج زتسرز حقاو سبنت هو حزم اللي سايكونن بمبال كم بحادوش كمزقوبو كمزقددوم تزاريبون تبورد حدوش النباراتن سلفتات بوليتيكا ننكس قاساتن نتخاطات له فقاد مزقباني مهابن مصر رازن حلاف النزلو أكاليوم ክልተ ትካላት ሕብራት ሀገራት ኣብ ቃዛ ካብ ትርከብ ከተማ ካህን ዩኒስ ካብ ሶንያ ትሒዙ ኣብ ውሽጢ ክልተ መዓልቲ ጥራይ ልዕሊ 150,000 ሰባት ሃዲሞም ከም ዝወፁ ገሊፀን ካህን ዩኒስ ኣብ ደቡባዊ ክፋል ቃዛ ትርከብ ከተማ ኮይናን ብታንክታትን መዳፍዕን ዝተሰነየ ኣጋር ሰራዊት እስራኤል ዕጡቋት ሓማስ ይርከቡ ወይም ብምባል ክጥቃዓ ምዃኑ ድሕሪ ምሕባሪኦም ነበርታ ዝሃድሙ ዘለዉ ሰራዊት ምክልኻል እስራኤል ብሶኒ ኣብ ዘውፅኦ መግለፂ ነበርትታ ከተማ ብቆልጦፍ ናብ ምብራቃዊ ክፋልታ ከተማ ጎፆም ክእለዮ ትእዛዝ ከም ዘመሓላለፈ ይዝከር ብዘይካዚ ሰራዊት እስራኤል ነቲ ኣብቲ ከባቢ ሰብኣዊ ረድኦት ንምትሕልላፍ ፈቒድዎ ዝነበረ ናፃ ዞባ ሓማስ ካብኡ ኮይኖም እዮም መጥቃዕትታት ሮኬት ዝፍፅሙ ዘለዉ ብምባል ስፍሓት መሬት ናይቲ ናፃ ዞባ ከም ዘነኣሶ ገሊጹሎም ሰራዊት እስራኤል ኣብቲ ከባቢ መጥቃዕቲ ካብ ዝጅምር ብውሕዱ 80 ፍልስጥማውያን ተቐቲሎም ከም ዘለዉ ሓማስ ኣፍሊጡ ሓደ በዓል መዚ ናይቲ ኣብ ትሕቲ ሕብራት ሃገራት ኮይኑ ንኩነታት ፍልስጥማውያን ስደተኛታት ዝከታተል UNRWA ዝበሃል ትካል ሎሚ ንቢቢሲ ኣብ ዝሃቦ ቃል ሰራዊት ምክልኻል እስራኤል ካብ ከተማ ካህን ዩኒስ ውፁእ ዝብል ናይ መጠንቀቕታ መልእኽቲ ምስ ሰደደ ካብ ሶኒ ክሳብ ሕጂ ብውሕዱ 150,000 ሰባት ካብታ ከተማ ከም ዝሃደሙ ገሊጹ እቲ ሉዊስ ዋተሪጅ ዝተባህለ በዓል መዚ እዚ ትካል ሰራዊት እስራኤል ብዝሃቦ ናይ ውፁ መጠንቀቕታ 80 ሚታዊት ካብ መሬት ቃዛ ሰብ ዘይነበሮ እዩ ኮይኑ ዘሎ ክብል ኣፍሊጡ ትማል ሰሎስ ታንክታት እስራኤል ናብ ውሽጢ ዞባ ባኒሶ ሓይላ ክኣትዋ ተረኣየና ኣለዋ ዝበለ እቲ ጸብጻብ ወሲኹም ኣብ ከባቢ ኣልቀራራውን ሰራዊት እስራኤል ወተሃደራዊ ስርሒታት የካይዱ ከም ዘለዉ ሓቢሮም።